سلام كبرات تخاتلتي داسني اكسترا نحجاب استدالو زيناتات قدام منستر اسرائيل بنيامين نتنياهو ندقفت نايتي اب ኤርትራ ዘሎ መሪሕነት ክሰጉግ የዝበለሉ ዘውፃ መግለጺ ሱዳን ምስ ኤርትራ ዘሎ አዶባት ክትከፈት ምውሳና ኤርትራ ምስቲ ኣብ እስራኤል ዘጋጠመ ብዝተሓዝ ነዝተ ዘርግሕ ዜናው ትንታነ ብዝምልከት መልስ መሃባን ወታደራዊ መራሒ ጋቦን እቲ ሃገር ናብ ዲሞክራሲያዊ ምዕራፍ ከምትሰጋገር መግለጹን ካለን ዘጠቃለ ክኸውንዩ ኣብዛ ቻናል ድማ ናይ ወትር ተኸታተልተን ምዃን ሰብስክራይብ ክትገብሩን ነተን ደወል ምልክት ክትጥውቁን ብኽብሪ يعدمكم قدم منستر اسرائيل بنيامين نتنياهو امونغا ኤርትራውያን በቀዳም ድሕር ዘጋጠመ ዕግርግር ኣብቲ ህከት ኢድ ነይሮም ዝበሎም ኣስታት ሓደ ሽሕ ደገፍቲ ዝኾነ ኤርትራውያን ሓተት ዕቑባ ንምጥራዝ ካቢነኡ ይዝተከም ዘሎ ኣገልግሎት ዜና ፈረንሳ ኣስፊሮ ኣብቲ ትመለ ቀዳም ዘጋጠመ ዕግርግር ኣሞንጎቶም ነቲ ኣብ ኤርትራ ዘሎ መሪሕነት ዝቃወሙ ዝድግፉን ብቆንዲ ድማ ንምፍንጣስ ሓይሊ ፖሊስ እስራኤል ኣብ ዝነበረ ህከት 140 ሰባት እዮም ቆሲሎም ካብ ሞንጎቶም ዝቆሰሉ ኣባላት ፖሊስ እስራኤል ይርከብዎም ነቲ ፌስቲቫል ዝቃወሙ ኤርትራውያን ሓተት ዕቑባ ናብቲ ማእከል ንግዲ ተልአቪቭ ዝኾነ ቦታ በኦከብ ድሕር መውሓዞም ፖሊስ ነትምትእኻብ ሰልፊ ሕጋውነት የብሉን ብምባል ክብትን ያዚዙ ነትእዛዝ ፖሊስ ዝተቃወሙ ተሰለፍቲ ኣሞንጎ ሓይሊ ፀጥታን ብዝተፈጥረ ጎንፂ 49 ኣባላት ፖሊስ ከም ዝቆሰሉ ንምንጭታት ፖሊስ ተሃገር ብምጥቃስ ኣገልግሎት ዜና ፈረንሳ ኣስፊሩሎ እቶም ተቃወምቲ ናይቲ ፌስቲቫል ብሓደ ወገን ምስ ፖሊስ ኣብ ዝተጋጨውሉ ድማ ኣብ ካልእ ወገን ቴል አቪቭ ኣሞንጎ ደገፍትን ተቃወምትን ሓያል ባእሰ ከም ዝነበረውን ኣገልግሎት ዜና ፈረንሳ ፀብፂቡሎ ኣገልግሎት ዜና ኣሶሺየትድ ፕሬስ ግን ኣብቲ ኣጋጣሚ ዝቆሰሉ ኣባላት ፖሊስ 30 ምዃኖም ይዝገለጽ ኣብቲ ማሕበራዊ መራኸቢታት ብሰፊሑ ዝዛወር ዘሎ ምስልታት ደገፍትን ተቃወምትን ዝኾነ ሓተት ዕቑባ ካብ ናይ ቀረባ ርሕቀት በእማንን ኣባተርን ክተሃራረሙን ክዳራበዩን እዮም ዝረኣዩ ክልተ ወገናት ኣብቲ ዓብ እምባጋሮት ተዳልዮም መምፅኦም ንወገናቶም ዝውክል ማልያ ለቢሶም ምንባሮምን ካብቲ ማሕበራዊ መራኸቢታት ዝካፈል ዝነበረ ምስልታት ንምርኣይ ይከኣል ክብላውን እዘን ማዕከናት ፀብፂበን ኣለዋ ቀዳማይ ሚኒስትር እስራኤል ቤንያሚን ነታንያሁ ነዛ ኣመልኪቱ ሎሚ ምስ ካቢነ ሚኒስትራቱ ኣብ ዝገበሩ ኣኼባ ኣብቲ ዝሃቦ መግለጺ እቶም ኤርትራውያን ሓተት ዕቑባ ቀይሕ መስመር ሰጊሮም ክብል ይገልጹ ንሱ መግለጺ ወሲኹ እዚ ዘጋጠመ ናዕብዩ ደም ፍሳስን ናዕብን ከኣ ኣይነፍቅድን ኢና ነቶም ዝቆሰሉ ኣባላት ፖሊስ ቁልጡፍ ሕውየት ይምነየሎም ነቶም ነቲ ተግባር ዝፈጸሙ ግና ስጉምቲ ክንወስደሎም ኢና ኢሉ ክዛረብን ከሎ እቲ ቀዳማይ ሚኒስትር ኣባላት ካቢነ ዝሓዘት ነዚ ጉዳይ ተጻሪ ናይ ሓይሊ ዕማም ኮሚቴ ቆይማ ከም ዘለውን ይገልጹ ቀዳማይ ሚኒስትር እስራኤል ቤንያሚን ነታንያሁ ኣብ መግለጺ ወሲኹ ኣብታ ኮሚቴ ናስታት 1000 ዝበጽሑ ኣብቲ ዕግርግር ዝተሳተፉ ደገፍቲ እቲ ስርዓት ናብ ሃገሮም ጥራዝ ዝሓዘ ቆልጦፍ ስጉምቲ ክንወስዲና ውን ክብል ገሊጹ ናታንያሁ ኣስዒቡ ነቲ ስርዓት ዝድግፉ እንተኮይኖም ስደተኛታት ክትብሎም ዝከኣል ኣይኮነን ስለዚ ድማ ናብ ዓዶም ተመሊሶም ነቲ ስርዓት ይደግፍዎ ክብል ተዛሪቡ እስራኤል ኣብ ትሕቲ ዓለም ለኸው ሕጊ ንሓተት ዕቑባ ናብታ ናብ እንድሕር ተመሊስና ሓደጋ ከጋጥመና ይዝብሉ ሃገሮም ክትመለስ ዘይትኽእል ኮይና ቀዳማይ ሚኒስትር እስራኤል ቤንያሚን ነታንያሁ ግና ኣብቲ ናይ ሎሚ ኣኺብኡ ኣብ ልዕሊቶም ነቲ ኣብ ኤርትራ ዘሎ መሪሕነት ዝድግፉ ብምጽቃጥ ኣብዚ ናይ ስደተኛ መሰል የብሉምን ነቲ ስርዓት ይድግፉ እዮም እቲ ስርዓት ክሳብ ክንዲዚ ዝድግፉ እንድሕር ኮይኖም ናብ መበቆል ሃገሮም እንተዝመለሱ ጽቡቕ ነይሩ ክብል ተዛሪቡ ብመሰረት ሓበሬታ ኣገልግሎት ዜና ፈረንሳ ክሳብ ወርሒ ሰነ ኣብ ዝነበረ ግዜ እስራኤል 17850 መዝጉባት ኤርትራውያን ሓተት ዕቑባ እዮም ነይሮማ እቲ ኣሃዝ ክሳብ 30000 ክበጽሕ ከም ዝኽእል ግን ኣገልግሎት ዜና ኣሶሺየትድ ፕሬስ ኣስፊሩሎ ሎሚ ዓመት ምስቲ ኣብ ኤርትራ ዘሎ መሪሕነት ምትእሳር ዘሎ ፌስቲቫላት ወጻኢ ኣብ በበይና ሃገራት ሰፊሕ ተቃውሞ ክገጥሞ ጸኒሕሎ እቲ ካብ ጊሰን ጀሚሩ ብስቶክሆልም ሲያትልን ቶሮንቶን ሕጂ ድማ ናብ ቴል አቪቭ ዝለሓመ ተቃውሞ ናብ ኣካላዊ ጎንፂ ዘለዎ ሰፋሕቲ ተቃውሞታት ክምዕብል ተራእዩ مرحي سراوي السودان جنرال عبد الفتاح البرهان بقدام ناب كسلا ابز غبر مبصح نتي تعصي صنحن السودان مس ኤርትራ زداوبا مسمر نخفت ازاز ام حلالفو بريزيدنت العلو بيت مخر السودان العلوي مرحي سراوي السودان زخونه جنرال عبد الفتاح البرهان كابتن ناب ግብጽ بمبصح مس بريزيدنت ግብጽ عبد الفتاح السيسي زغبر ركب ناب هاجر السودان دحر مملاسو ناب زوبا كسلا مبصح زكايده خوينو مس ابالات سراويتون العلوت حلفتهم ناب زغبر اخيبا دما سراويت تهاجر مس حزب تحابيرو نحلتات قلطف دغف كعوتلهم مخانه بمغلاص نزوم زغطمنا زلو كساب زي يطفانايم دما صعرنا اين قارصين نايلو نساب زربو قصيلو امنغو سراويتن حزبن زل حدنت رؤيو حيلي نايزوم انصارنا تلعيلهم زلو اند حمقي زخيد زلو بزعبا زي ابايتا زل حق دما نسون يفلطيوم دحر مبال سراويت تهاجر انصار حيلتات قلطف دغف زغبرو زلو كينات بعوت كزازمو يصعر كم زل يغليصو نسو بزعبا دوب ኤርትራን ሱዳንን አመልኪቱ ኣብዛሃበ መግለጽ ድማ ነሰራዊቱ ነተዓጺ ጽንሐ ምስ ኤርትራ ዘራኸባ መስመራት ንኽኽፈት ትእዛዝ ኣመሓላሊፉ ከም ዘሎ ድሕር መግለጽ መስጎራብቲ ሃገራት ዘለና ዝምድና ብፍላይ ድማ ምስ ኤርትራን ኢትዮጵያን ዘለና ዝምድና ልዑል ዋጋ ኢና ንህቦ በዚ ምኽንያት ኢና ድማ ዶባትና ዳግማይ ክኽፈት ወሲና ዘለና ክብል ተዛሪቡ ኣብዚ ሓለፈ ወርሒ ሚያዝያ መንጎ ሓይልታት ቆልጥፍ ደገፍን ሰራዊት ሱዳንን
ኩናት مستجمره بريزيدنت اللؤلؤ بيت مخرن حلف سراوي السودان زخونه جنرال عبد الفتاح البرهان زمرح سراوي السودان نتي السودان مستفلاليا قرابه تزرخبه مسمرات كعصو وسين زنبره خوينو حجه جنرال عبد الفتاح البرهان نابتي بورت السودان رئيس ختمو زخونت زوبا قيح بحرن ناب زوبا كسلان ابز قبر عدتيو ندوب ايرتران سودان كخفت عزيز زلا جنرال عبد الفتاح البرهان حجي ناب قبص جيش دحر مقناي حجي دما ناب زوباتات السودان كجيش مخالو مدخم حالتات هصص دغفن ابل علي سراوي السودان زنبره صقط من كاين زملاخت مخاني زقمقم زخوين ግን ኣብ ዞባ ዳርፉር ዓሌት መሰረት ዝገበሩ ግጭታት ይቆጽሉ ምህላዎም ዝወጽ ጸብጸባት ይመልከቱ ጀነራል ዓብዱልፈታህ አልቡርሃን ቅሉላው ሱዳን በሰላማዊ ዘተነ መፍታሕ ዝቀርብ ዘሎ ሓሳባት በመንጻግ ነቲ ወገን ንሱ ዝመርሑ ሰራዊት ብዓወት ከዛዝሙ ምዃኑ ደጋጊሙ ዝገልጽ ዘሎ ኣብ سعوديا زمدبره الحدث تبهل مع كان زينا مستياب اسرائيل لمونغ ايرتراويان زغاطم ግጭት አታሂዛ ኤርትራ ከሳው ወታደራዊ ማዕስከር ዘጠቃለለ ምስ እስራኤል ርክብ ኣለዋ ክትብል ዘርጋሕቶ ዜና ቦጋን ኤርትራ ካብ ሓቅ ዝረሓቀ ዘስደምም ድራማ ዝተፈብረኸ ክስታት ክትብል መልሲ ሂባትሎ ኣብቲ ቦጋን ሚኒስትር ዜና ኤርትራ ወፂ ዘሎ መልሲ ቃል በቃሉ ኣብ سعوديا زمدبره ቴሌቪዥን الحدث ኣብ ናይ ሎሚ ድሕሪ ቀትሪ ፈነውኣ አንጻር ኤርትራ ዝቀንዐ ዝተፈብረኸ ድራማ ኣጋዊሓ ዘመደበር ቴሌቪዥን ፈላጣት ትብሎም እናጠቀሰት ሓቅ اتزرقو حبريتان مرغاص قنطاب صعرك يكايدت كم زعينت ونجال كستات انصار ايرترا كتقرب ازي ناي فلم ايكونن تلفزيون الحدث اب نايلو مفنوا مستت مال قدم اب اسرائيل زغاطمه زغو فصامه بمتاثر قدم حجي زفشله اب ايرترا الله بزعبا زبحال مدبرات اسرائيلن مستيراوي وتهدراوي سمعت مس ايرتران زملكت زيناو تنتانه اغاويها دغيمو كراغاغ زلو غنا ايرترا مس اسرائيل مستيراوي صتاو زمدنا اينبران يبلانون اسرائيل اب ايرترا مستيراوي مصناصنه مدبرات አይነበራን የብላንውን እዚ ጠቀነዚ ገለ ኃይልታት ንኻለ አጀንዳታቶም አንጻር ኤርትራ በተደጋጋሚ ከጋው ሖጽን ይሕምዮም በዛዕባቲ ንልዕለ ፍርቅ ዘመን ዝቀጸለ ፌስቲቫልን ካለ ሕጋው ነጥፈታትን ማሕበረ ኮማት ኤርትራውያን አወጻይን ምዝራግ ዝተፈጸመ ጎነጻው መጥቃዕታት መንግስት ኤርትራ ንዕላማታቱ ከምውን ዘልዓልዎ ገዳማውያን ማሕወራትን ኃይልታትን ዘቃልዕ ሙሉእ መግለጽ ከውጽ ምዃኑ ይሕብር ክትብል ኤርትራ ነቲ ናይ ማዕከን ዜና አልሐደስ ዜናው ትንታነ መልሲ ሂባትል ዘላ حدش وتهدرو مرح غابون هاغورون اب ديمقراسياو سرعات كمتساغاغر بمغلاص مرጫ ዝካየደሉ ጊዜ ካብ መዘራብ ግን ተቆጢቦ አዛዚ ሓለዋ ቤተ መንግስት ዝነበረን በዕልዋ መንግስት ስልጣን ዝተረከበን ዘመዱ ነተስተዓልወ ዓለ ቦንጎ ዝኾነ ጀነራል ብራይስ ኦሊጎን ንጉማ ተካላት መንግስት ጋቦን ዝያዳ ዲሞክራሲያውያን ክኾና ከም ስራሕን ኣብ ልዕሊን ዝተገብረ እገዳ ድማ ጊዜያው ከም ዝኾነን አፍሊጦ ጥምረት ተቃወምቱ ውድባት ጋቦን ግን ወታደራዊ መሪሕነት ስልጣን ናብ ሲቪላዊ ምሕዳር ናይ ምስጋር ኩነታት አየር እንዘሎ ኢሎ ፕሬዝዳንት ጋቦን ዓሊ ቦንጎ ኣብ ቤቱ ተኣሲሩ ከም ዘሎ ይዝፍለጥ ላዕለወት ኣዘዝቲ ወታደራት ጋቦን ዝሓለፈ ረቡዕ ንግሆን ኣብ መሳኹቲ ቴሌቪዥን ተቐልቂሎም ንኣስታት 55 ዓመታት ብስድር ዓሊ ቦንጎ ተባሒቱ ዝነበረ ፖለቲካዊ ስልጣናት ሃገር ከም ዘብቅዐን መንግስታዊ ስልጣን ከም ዝተቋጻጸሩን ኣፍሊጦም ነይሮም እቲ ኣብ ዝሓለፈ ቀዳም ዓሊ ቦንጎ ከም ዝተዓወተሉ ዝተኣወጀ ውጽኢት ምርጫ ዝነጸግዎ ኮይኖም ተቃወምቲ ውድባት ድማ متفق زنور مرجع كبليم قليص منيرم نحجز تدالو الزيناتات ازينيرو بكالك سب نرغب سلام نعخم